ሰላም ዝኽበርኩም ተኸታተልትና ሰንበት ኣብ ፕሪምየር ሊግን ላሊጋን ብዝተሰርዑ ኣገደስትን ወሰንትን ግጥማት ንኩሎም ኣብ ሓደ መደብ ኣስፊሒካ ምቕራብ ክሓፅር ስለ ዝኽእል ነዞም ፀወታት ኣብ ክልተ መደብ ጌርና ከም እነቕርበልኩም ሓቢርናኩም ነርና። ንሕጂ ቀዳማይ ትሕዝቶ ዕለታዊ ዜና ስፖርትና ነቲ ካብ ሰዓት 4 ትሒዙ ኣብ ስቴድማት ኤላንድ ሮድ ኣርሰናል ምስ ሊድስ፣ ኣብ ኦልትራፎርድ ማንቸስተር ዩናይትድ ምስ ኒውካስል፣ ኣብ ቪላ ፓርክ ድማ ቸልሲ ምስ ኣስቶን ቪላ ዘካየዶ ፀወታት ሒዝናልኩም ቀሪብና ኣሎና። ኣስዕብ ኣቢልና ድማ ንግጥም ኤል ክላሲኮ ከምኡ ድማ ኣንፊልድ ዘእንገዶ ግጥም ዓርሞሸሽ ክለባት ሊቨርፑልን ማንቸስተር ሲቲን ኣብ ሓደ መደብ ሒዝናልኩም ክንምለስ ኢና። ሰናይ ምክትታል። ኣርሰናል ዋንጫ ፕሪምየር ሊግ ከተልዕልያሉ ዝምጉት ሰብ ክሳብ ሎሚ ተረኽበን። ማንቸስተር ሲቲ ክሳብ ዝሃለወት ማንም ጋንታ ቻምፒዮን ፕሪምየር ሊግ ክትከውን ኣይትኽእልና ዝብል ርድኢት ኣብ ብዙሓት ሰፊኑ ዘሎ እዩ። ኣርሰናል ኣብ ሊድስ ቀዲማ ምስ እትዕወት ግን ንማንቸስተር ሲቲ ብ4 ነጥቢ ክትበልፀያ ክሳብ ናይ ኣንፊልድ ፆታ ዝውዳ። ሚካኤል ኣርቴታ ኣብ ልዕሊ ሊቨርፑል ንዝዕወተቶ ቅድን ኣሰላልፋን ከም ዘላ ተሒዝዋይ ተመሊሶም። ጋብርኤል ጀሱስ ሓሙስ ካብ ዘዕረፎ ተመሊሱ ንቁፅሪ 9 ተሒዙ። ኦዴጋርድ ምስቶም ብክልተ ፀግዒ ዘኽብብዎ ውፅኢታውያን ሳካን ማርቲነልን ቦጥ ሒዞም። ቶማስ ፓርተን ግራንት ቻካን ብዘለዎ ነዚ ዓመተ ውድድር ምዝውድእዋ ንስምረት ፓትሪክ ቪራን ጅልቤርቶ ሲልቫን ክዘክሩ እዮም። ማርቲነሊ ብጥዕዩ እናሃለወ ሕጂ እውን ጃፓናዊ ቶሚያስዩ ኣብ ፀገማይ ምክልኻል ወሪዱ። ቤን ዋይት የማን፣ ሳሊባን ማጋልሃስን ድማ ስምረቶም ቀፂሎም። ኣሰልጣኒ ሊድስ ዩናይትድ ጀስ ማርሽ ኣርሰናል ሒዛታን ዝወረደት ቅዲ 4-2-3-1 ተጠቒሙ ኣብ ቅድሚት ሓደገኛታት ተጻወቲ ሮድሪጎ፣ ሲንሲተራ፣ ኣሮንሰንን ሃሪሰንን ኣሰሊፉ ንምክልኻል ኣርሰናል ክፍትን እዮም። እዚ ግጥም ብግስ ምስ በለ ኣብ መራኸቢታት ብዝተፈጥረ ጸገም ማለት ደያኑ ምስ ኣብ ውሽጢ ንቪድዮ ዝቆጻጸሩ መሳርሕቶም ዝነበሮም ርክብ ስለ ዝተበትከ ደው ኢሉ ድሒሩ ንኽጅምር ይተገዲዶም። ተጻወቲ ደጊሞም ነብሶም ከምቑን ናብ ኣሰልጠንቶም ብምኻድ ኣብ ካልእ ናይ ኣኼባ ጋንታ ክኣትውን ተገደዶም። እቲ ጸገም ብቐሊል ክፍታሕ ዝኽእል ስለ ዘይነበረ ድማ ተጻወቲ ክልቲአን ጋንታት ንመቐየር ክዳን ክኣትዉ ተገዲዶም። ብሃንቀውታ ዝተጸበዩ ደገፍቲ ርእሶም ክንቕንቑን ናብ ውሽጢ ስቴድዮም ናብ ዘሎ መዘናግዒ ማእከላት ክኣትውን ተገደዶም። ናውንሰር ስቴድዮም ኤላንድ ሮድ ንደገፍቲ ኣብ ዝሃቦ ሓበሬታ ብቴክኒካዊ ጸገም ፀወታ ንዘይተወሰነ ግዜ ጠጠው ክብል እዩ ነቲ ሽግር ንምፍታሕ ኣብ ጽዑቕ ስራሕ ኣሎና ኢሎም። ድሒሩ ምስ ዝቕጽል ምስቲ ክልተ ዓበይቲ ፀወታት ኤል ክላሲኮን ከምኡ ድማ ሊቨርፑል ምስሲቲ ክጋጩ ክግደድ እዮም። እቲ ጸገም ሓይሊ ኤሌክትሪክ ናብ ክፍሊ ቪድዮ ዳንነት ዘእትዩ ጠጠው ኢሎም። ከምዚ ዓይነት ዓብ ፀወታ ብከምዚ ምኽንያት ክስረ ዝረኣዩ ደገፍቲ ብዙሕ ላግፂ ዝሓወሰ መግለጺታት ክህቡ ጀሚሮም። ብዓንተውኡ ቫር ንኩዕሶ ፀወታ ፀይቃቶያ ከም ቀደ ደም ብዘይ ቪድዮ ዳንነት ኣፃውትዎም ይብል ጆን ዝተባሃለ ደጋፊ። እታ ፍሊት ጆክ ሓደ ደጋፊ ከም ዝትብል እያ። ሊድስ ዩናይትድ ዳ ኣሻባ ዊንተር ከይበጽሐ ቢል ናይ ኤሌክትሪክ ምኽፋል ስኢና ክብል ዝሓተቶ ኣፍ ብዙሓት ኣኽፊቶም። ኣብ ዓዲ እንግሊዝ ኣጋጢሙ ዘሎ ቁጥባዊ ዝሕታለ ኣርእስቲ ኮይኑ ከም ዘሎ ይፍለጥ። ብዝኾነ ፀወታ ተመሊሱ ኣብ መበል 20 ድቕ ብወገን ክልቲአን ክለባት እትዋት ዕድላት ተኸሲሮም። ሲንሲቴራ ካብ ደገ ዘካየዳ ፈተነን ብመገዲ ናይ መኣዝን ቅላዕን ሊድስ መሪሕነት ክትሕዝ ተኽእላ ዕድላት ብሓላው ልዳት ራምስ ዳለስ ተዓግቷ። ኦዴጋርድ ኣብ ልዳት ሊድስ ብታኬት ንጀሱስ ዘጥዓመሉ ልዕሊ ልዳት ሰደዳም ቀዲሙን ሓላው ልዳት ሊድስ ንማርቲነል በሊፁ ዝወሰዳ ኩዕሶን ክጥቀሳ ይኽእላ። እቲ ዝበዝሐ ርእቶታት ዝፀወታ ኣርሰናል ኣብ ኤላንድ ሮድ ነጥ ምስ እትኸስር ፀወታ ጠጠው ኢሉ ኣብ ስነ ልቦና ተፃወቲ ዝፈጠሮ ዘሕታለ እቲ ቀዳማይ ምኽንያታት ከም ዝኸውን እዩ ዝገለጸ። መበል 25 ደቕ ደጋጊሙ ብመስመር ዋይት ክዕንድር ዝረአ ዘሎ ሴንሲቴራ ዝዓፀፋ ኩዕሶ ሮድሪጎ ረኺብዋ። ኣብ ነብሲ መጋልሃሽ ተጋጭያ ድሒና መበል 32 ደቕ ጀሱስ ተሃሪ ኣብ ኣፍ ደገ ልዳት ንዝተረኽበት ቅልዕ መቕጻዕቲ ኦዴጋርድ ናይ ምህራም ሓላፍነት ወሲዱ እያን መስለር ተወሪሩ ድሒንዋ። ኣርሰናል ኣብ መበል 35 ደቂያ ንተፃዋርነት ሊድስ ዩናይትድ ሰይራቶም። ማርቲን ኦዴጋርድ ብናይ ወትሩ ጥበቡ ቆሪፁ ንልዳት ንዘእትወሉ ኩዕሶ ቡካያ ሳካ ሓላው ልዳት ብዘይተጸበዮ ላዕሊ ቀሊዑ ንኣርሰናል መሪሕነት ኣትሒዝዋ። ንዕረፍቲ ድማ ኣርሰናል ሓደ ባዶ መሪሓ ወፅያ። ጀምስ ዝተባህለ ደጋፊ ኣርሰናል፣ ኣነ ከም ደጋፊ ኣርሰናል ሓደ መልእኽቲ ኣለኒ። ንኮንትራት ሳካ ብቕጽበታ እናውሕሉ እቲ ዝደልዮ መጠን ገንዘብ ክፈልዎ። ንሰሙን 350,000 ፓውንድ ከማን ይውሕዶ እዩ። ኣብ መጻኢ እቲ ብሉእ ተጻዋታይ ዓለም ከም ዝኸውን ዘጠራጥር የብለይን ኢሎም። ኣብ ምክልኻል ኣርሰናል ዝፍጸም ጌጋታት ቀታልን ዕሸላውን ኢልካ ክትገ ገልጾ ዝከኣል እዮም። ናይ ድሕሪ ዕረፍቲ ጸወታ 16 ደቕ ምስ ተላዕሎ ብላዕሊ ተላኢኸ ናብ ልዳት ኣርሰናል ንዝኣተወት ኩዕሶ እቲ በዓል ብሉፅ ብቕዓዚ ግዜ ዊልያም ሳሊባ ኣብ ኢዱ ስለ ዝዕረፋ ሊድስ ዩናይትድ ካብ ወል ሓደ ተበጊሳ ፍጹም ቅላዕ ረኺባ። ደርሆ ይጸድፎ ይነገሮ ባምፎርድ ናይ ምህራም ሓላፍነት ወሲዱ ደገ ሰዲድዋ። ኣርሰናል ካብዛ ፍጻሜ ክልተ ነገር ተሰዊጥዋ፣ ቀዳማይ ካልአይ ትሸቶ ብምዝጋብ ንጸወታ ክትቀትሎ፣ ካልኣይ ድማ ምክልኻላ ርጡብ ኮይኑ ክትጻወት። ብፍላይ ሲንሲተራ ዝፈጥሮ ዝነበረ ጸገማት ማጋልሃሽን ሳሊባን ከዓ
ክትብሉ ይሕተቶም ጸሓፊ ስካይ ስፖርት ሳም ብሊትዝ ሊድስ ዩናይትድ ገና ኣይወድአትን ዘላ ክብል ፍጹም ቅላዕ ድሕሪ ምስሓታ ንእተካይዶ ዘላ ላዕልን ታሕትን ኢዶም ባንፎርት መበል ሰብ ዓደቕ ብሳሊባ እናተተንኬ ንበይኑ ንልዳት ኣርሰናል ኣትዩ ብራምዝዳለ ተዓጊቶም ንሱ ግን ፋወል ክጽዋዓሉ ይሓቲቶም ሊድስ ነጥቢ ሒዛ ምስ ዘይትወፅእ ጠንቂ ፍሽለታ ባንፎርድ ምዃኑ ረጋጊጽ እዮም። ኣርቴታ ወሳኒ ለውጢ ገይሩ ንኦዴጋርድ ውፅኡ ንቬራ እትይዎም መጥቃዕቲ ሊድስ ዝያዳ በሪኹ ኣሮንሰን ካብ ደገ ዘካየዳ ተራር ፈተነ ራምዝዳለ ተወሪሩ ድሒንዋ ኩሉ ጾታ ኣብ ሳልሳይ ርብዒ ልዳት ኣርሰናል ኮነ ኣርሰናል ቅድሚ ዝጾታ ምስ ዩናይትድ ቶተንሃምን ሊቨርፑልን ዝኣመሰላ ዓበይቲ ክለባት ገጢማ እሞ ብከምዚ ዓይነት ሓያል ብቕዓት ግን ኣይተዓብለለትን። ኣርቴታ ንብሉፅ ብቕዓት ተጻወቲ ሊድስ ዩናይትድ ክምልሰሉ ነይርዎ ኣብ መበል 82 ደቕ ንጀሱ ሳውፂኡ ማእከል ተኸላኸላይ ሆልዲን እትዮም ምክልኻል ኣርሰናል ናብ 5 ቁፅሪ ዓብዮም ካብ ርእቶ ጸሓፍቲ ፕሪምየር ሊግ ሊድስ ዩናይትድ ብ6 ተጻወት ተጠቅዕ ክሳብ ዝሃለወት ኣርሰናል ብመልሲ መጥቃዕቲ ካልአይቲ ሸቶ ክትረክብ ትኽእል እያ ዝብል ማዕረ ንምፍልላይ ሊድስ ከቢድ ዋጋ ከፍ ኢላ ምህላዋ ዘስምዕ እዮም። ኤዲን ኪትያ ነዛ ካልአይቲ ሸቶ ቀሪብዋ ነይሩ መበል 85 ደቕ ብመገዲ ናይ መኣዝን ቅላዕ ንልዳት ንዝኣተወት ኩዕሶ ሓደገኛ ፈተነ ካይድዋ ኣርሰናል መበል 89 ደቂቃ ምዕዋታ ርጉፅ ጌራ ክትብል ትኽእል ሱመር ቪለ ጥራይ ልዳ ዝረኸባ ኩዕሶ ሰማይ ሰዲዱላ ሕጂ እውን ምክልኻል ኣርሰናል ኣብዛ ፍጻሜ ኣይግድን። ደገፍቲ ሊድስ ብፍላይ ድሕሪ ዕረፍቲ ብዝተረአየ ብሉፅ ብቕዓት ጋንትኦም ዝተጸበይ ዋሸቶ ክረኽቡ ይከኣሉን ኣብ ተወሰኽቲ 6 ደቕ ምናልባት ዕሸላዊ ባህርያት ጋብርኤል መጋልሃሽ እቲ ኣብዛ ግዜ ዝሓመቕ ተጻዋታይ ኣርሰናል እንተበልካዮ ምግናን ዘይከውን ኣብ 92 ደቕ ኣብ ዘየድልዮ ጉርፍጥ ምስ ባንፎርድ ተሸሚሞም ምስ ባንፎርድ ተጋጭው ተደፊኡ እናወደቐ ብእግሩ ሃሪሞዎ ብቀይሕ ካርድ ተባሪሮም እቲ ዝኸፍአ ግን ቀይሕ ምውፁእ ይነበረን ንባንፎርድ ብመንኩቦ ሃሪሞ ፍጹም ቅላዕ ናይ ምዃን ተኽእሎ ስለ ዝነበራ እዮም። ዳኛ ከቫና ነታ ፍጻሜ ኣብ ቪድዮ ክዕዘባን ከሎ ኣብ ደገፍቲ ኣርሰናል ሰፊኑ ዘሎ ወጥሪ ምግንዛቡ ኣየጸግምን ኩዕሶ ኣብ ኢድ ሓላው ልዳትካ እናሃለወት ግን ስለምንታይ ከምዚ ውሳኔ ብዝኾነ ዳኛ ነታ ንመጋልሃጅ ዝሃቦ ቀይሕ ቀይሩ ናብ ብጫ ለዊጡሎ ኣርሰናል ካብ ከቢድ ዕንወት ብቪድዮ ድሒና ቬሪ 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 ነርቪ ሞመንቶ ኣርሰናል ፋንስን ተባሂሎም እቲ ዓብ ጾታ ክኸውን እኳ ፍጹም ዘይተገመተ ሊድስ ኣንጻር ኣርሰናል እቲ ሰሓቢ ጾታ ዛመዓልቲ ብምዃን ብዓወት ኣርሰናል ሓደ ባዶ ተዓጽዮም ኣርቴታ ጾታ ክዕጾን ጾሩ ከም ዘራገፈ እዕዳዊ ደርቢ ክሕጎስን ሓደ ኮነ ፍጹም ዘይተጸብየ ብድሆ ኢላንድሮ ዲሰጊሮም እዚ ጸወታ ብምቁራጽ ኤሌክትሪክ ዶንጊዩ ስለ ዝወድአ ድሮ ኣብ ኣንፊልድ ጸወታ ሲቲን ሊቨርፑልን ሻብዓይ ደቕ በጺሑ ነይሮም መሪሕነት ኣርሰናል ድማ ናብ 4 ነጥቢ ዓሪጎም ንሰዓታት ድዩ ንመዓልታት ብዘየገድስ ሲቲ ድሒራ ኣብ ኣንፊልድ ስለ ዝተሰዓደት ግን ኣርሰናል መሪሕነታ ብ4 ነጥቢ ኣውሒሳቶላ ብሓሳብ ሓደ ደጋፊ ኣርሰናል ነዚ ግጥም ክንዛዝሞም እቶም ንኣገዳስነት ቪድዮ ዳንነት ዘይትርድእዎ ሰባት ሕስብ ሞ ብልዎም ሊድስ ፍጹም ቅላዕ ምተዋህበት መጋልሃሽ ብቀይሕ ምተባረረ እቲ ውፅኢት ካልእ ምኾነ ናይ ብሓቂ ካብ ዝበለፃ ምህዞታት ኣብ ስፖርት ብምባል ንቫር ኣመስጊኖም ናይ ኩሉ ደጋፊ ኣርሰናል ስምዒት ዝገልጽ ይመስለኒ። ማንቸስተር ዩናይትድ ንኒውካስል ዓዲማ ናብ ዘካየዶ ተጻወታ ምስ ንመጽእ ኤሪክ ተንሃግ ኣብ ኣሳሪ ምክፋል ንብራዚላውያን ካሲሜሮን ፍሬድን ኣሰሊፉ ንኤሪክሰን ዝኣልየሉ ምኽንያት ተሓቲቶም እቲ ኣርቲስቲክ ማናጀሩ ብሕማም ምእላይ ገሊጾም ሮናልዶ ሎም ዓመት መጀመርያ ግዜ ኣብ ፕሪምየር ሊግ ኣብ ኦልትራፎርድ ካብ ፈለማ ተሰሊፎም ራሽፎርድ እውን ሙሉእ ፊትነስ ስለ ዘይነበሮ ኣብ ተቕያሩ ኮፍ ኢሎም ስለዚ ኣንቶኒ ብሩኖን ሳንቾን ኣብ ድሕሪ ሮናልዶ ወሪዶም ቫራን ሙሉእ ብሙሉእ ሓዊ ምስ ማርቲነስ ቦጥኡ ሒዙ ዳሎን ሻውን ክልተ ጸግዕ ወሪዶም ኒውካስል ዕድላይ ገበረትን እቲ ቕልጥፋት ከዓያ ኣላን ሰንት ሜክሲማ ንሳልሳይ ግዜኡ ምጭባ ጅማዎ ትደጊስዎ ካብ ጸወታ ተኣልዮም ኣሌክሳንደር ኢሳቅ ኣየርከበን ኣሰልጣኒ ኤዲሃው ኣብ ቅድሚት ንማርፊ ዊልሰንን ኣልሜሮንን ኣውሪዶም ማእከል ሜዳ ብቕልስ ክልተ ብሩኖታት እዩተገሊጾም ብራዚላዊ ብሩኖ ጉማረሽ ብወገን ኒውካስል ፖርቹጋላዊ ብሩኖ ፈርናንደዝ ብወገን ማንቸስተር ዩናይትድ ጸወታ ቅድሚ ምጅማሩ ሰር ኣሌክስ ፈርጉሰን ኣብ ናይ ምስልጣን ግዜኡ ካብ ዝፈጸሞም ዕውታት ምፍራም ተጻወቲ ሮናልዶን ዲሃያን ካብ ኢዱ ሽልማት ተቐቢሎም ሮናልዶ መበል 700 ሸቶ ብምብጽሑ ዲሃያ ድማ መበል 500 ጸወታ ንዩናይትድ ብምክያዶም ማንቸስተር ዩናይትድ ኣብ ካልኣይ ደቕ ብፍሬድ ቀዳመይት ፈተነ ካይዳ ንሮናልዶ ዝተወስደቶ እሞ ንደገ ዝጠዓመተሉ ኩዕሶ ደገ ዝሰደዳ እያ ሻምናይ ደቕ ቫራን ኣብ ምውዳቓት ከዓይ ዊልሰን ኣብ ልዳቱ ብዝተጻወተ ተራ ኒውካስል ፍጹም ቅላዕ ሓቲታ ቪድዮውን ድሒራት ዓዚባ ይትቕበለታን ኒውካስል ንልዳት ዩናይትድ ብዅሉ ኣንፈት ክትኣቱ ከም እትኽእል ኣብ ቀዳሞት 10 ደቕ ኣርእያ ኣብዘን 10 ደቕ ተጻወት ማንቸስተር ዩናይትድ ንዝፈጸምዎ ጌጋታት ኣመልኪቱ ሳይመን ስቶን ዳሎ ክልተ ግዜ ሳንቾን ሮናልዶን ሓሓንሳብ ኩዕሶ ኣብ መሃብ ዝፈጸመዎ ጌጋታት ጽቡቕ ምጅማር ኣይኮነን ንማንቸስተር ኢልዎም
ቀዳሞት 15 ድቕ ሕጂ እውን ኒውካስል እያ ልዳት ዩናይትድ ኣብ ምኩሕኳሕ ነጢፋ ብመገዲ ሴቲስ ይኹን ማርፊ ንብርኖ ሰጊሩ ካብ ሑቕ ፍዲሃያ ዘይሰገረት ፈተነ ዘካየዳ ገለ ካብተን ክጥቀሳ ዝኽእለ የን። ኣብ ሰለስተ ተኸታታሊ ቀዳሞት ናይ ፕሪምየር ሊግ ግጥሙ ሸወታት ኣመዝጊቡ ሓድሽ ታሪክ ዘፀሓፈ ኣንቶኒ ብፃዕሪ ብርኖ ንዝመፀት ኩዕሶ በዓል ፈቲኑ ሰማይ ዝሰደዳ ንሮናልዶ ይሐጎሰትን ዩናይትድ ፍጹማ ብቕዓት ከምዝ የላ መበል 24 ድቕ ይተነፂሮም ኒውካስል ኣብ ኣፍ ደገ ልዳት ፍሬድ ብዝፈፀሞ ጌጋ ቅልዕ ምቕፃዕት ረኺባ ትሪፐር ዝተገብረሉ ትፅቢት ካብ መንደቕ ኣሕሊፉ ከስግራ ኣይከኣለን። ኩዕሶ ምስ ተመልሰቶ ግን ሓፋ ቢሉ ንልዳት እቲዋ ኣጥቃዓይ ኒውካስል ጆሊንተን ክልተ ግዜ ላዕለዋይን ናይ ፀግዕን ዓንድ ልዳት ብምህራም ኒውካስል ክትሕዞ ዝግባእ መሪሕነት ከሊእዋ ካብ ምሕር ጓሂ ጆሊንተን በዘን ክልተ ዝኸሰረን ዕድላት ፍሽኽ ክብል ተራእየ። ሮናልዶ ፊት ንፊት ምስ ሓላው ልዳት ኒክ ፖፕ ተራኺቡ ሸንቂሩ ከመዝግበሉ ፈቲኑ ብኢድ ተሓላው ልዳት ተተንኪያ ንልዳት ኣይበፅሐትን ብዓንተቡ እውን ካብ ፀወታ ወፃኢ ፀኒሖም ኒውካስል ምበ 36 ደቕ እውን ካሲሜሮ ብዝፈፀሞ ጌጋ ኣብ ሓደገኛ ቦታ ቅልዕ መቕፃዕቲ ረኺባ ብራዚላውያን ኣሰርቲ ኣካፈልቲ ዩናይትድ ካሲሜሮን ፍሬድን ቅልጣፈ ተፃወቲ ኒውካስል ኣብ ሓደጋ ክእትዎም ይረአ። ትሪፐር ዓፂፉ ምሰእተዋ ሕጁን ጆሊንተን ረኺቧ ተጨሊፋ ድሒና። ካብዚ መጥቃዕቲ ኒውካስል ብዝተበገሰ መልሰ መጥቃዕቲ ብሳንቾ ንልዳ ዝበፅሐት ዩናይትድ ተቆሪፃ ንኣንቶኒ ተዋሂባ ብእግሪ ሓላው ልዳት ኒክ ፖፕ ተዓጊቶም ማንቸስተር ዩናይትድ ን59 ሚታዊት ሚዛን ፀወታ ሒዛቶላ እቲ ሕቶ ግን ኒውካስል ናይ ምጥቃዕ ስጉምቲ ክትወስድን ከላ ዝፍጠር ዘሎ ዘይርጉእነት ተኸላኸልታ እዩ። ብሩኖ ፈርናንደስ ካብ እግሪ ጆሊንተን ሰሪቁ ዘበገሳ ኩዕሶ ኣንቶኒ ንርእሲ ሮናልዶ ኣብ ምርካብ ቅኑዕ ቅማሪ ወሰደን ኣልዒሉ ደገ ሰዲድዋ መበል 47 ደቕ ተወሳኺ ግዜ እውን ኣንቶኒ ብየማናይ መኣዝን ዘበገሳ ኩዕሶ ናብ ሮናልዶ ኣብ ምዝዳዳይ ተዓወተላን ብተኸላኸላይ ኒውካስል ሻር ተመሊሳ ንዕረፍቲ ሸቶ ዘይተራየ ፀወታ ኮይኖም ኣሰልጣኒ ኒውካስል ኤዲሃው ብህሉ ኩነታት ዕጉብ እዩ። ኤሪክ ተንሃግ ግን ንላዕለዎት 4 ክፅምበረ እንተኮይኑ ገና ስራሕ ይፅብዮም። ናይ ድሕሪ ዕረፍቲ ፀወታ ሮናልዶ ብዝወሰዳ ኣገራሚት ብጫ ካርዲ ጀሚሮም ኒክ ፖፕ ሓላው ልዳት ኒውካስል ኩዕሶ ክቐልዕ ተኺሉ ይፅበ ሮናልዶ ቀዲማ ብተኸላኸላይ ተተንኪያቱ ለያኢሉ ወሲድ ይመዝጊብዋ። ዳኛ ግን ንሮናልዶ ይቐፂዑ ተፃወቲ ዩናይትድ ሸቶ ክትፀድቕ ዝፈጠረዎ ፀቕጢ ኣይሰለጠን። መበል 53 ደቕ እውን ሮናልዶ ብብርኖ ተደፊኡ ንልዳት ኣትዩ ቅድሚ ምፍታኑ ግን ብትሪፐር ተሃሪሙ ወዲቑ ፍጹም ቅላዕ ንምምፃእ ዘቕረቦ ሕቶ ይሰለጦን። መበል 58 ደቕ ሳንቾ ኣብ ልዳት ኒውካስል ብሎንግሳፍ ተሃሪሙ ወዲቖም ዳኛ ብቕፅበት ፍጹም ቅላዕ ክህብ ኣይመረፀን ቪድዮ ውሳነ ንምውሳድ ክትዕዘባት ጀሚራ ንሳውን ኣየፅድቕታን። ምስታ ቅድሚ ዕረፍቲ ቫራን ዝፈጽማ ዝተደቓቐሰት ክትበሃል ድማ ትካል። ካሲሜሮ እውን ኣብ መበል 60 ደቕ ፍጹም ቅላዕ ሓቲት እዮም። ዲያኑ ፍጹም ቅላዕ ናይ መሃብ ሸውሃት ከም ዘይብሎም ዝርዳእ ተጻዋታይ ተሳኢኖም። መበል 69 ደቕ ካሲሜሮ ኣብ ልዕሊ ጆሊንተን ዝፈጸሞ በደል ብቀይሕ ክስጎግ ድምፂ ደገፍቲ ኒውካስል ዓሪጉ ብብጫ ተሓሊፎም። ኤሪክ ተንሃግ መበል 72 ደቕ ንዘይተሓጎሰ ሮናልዶ ብምውፃእ ንማርኮስ ራሽፎርድ እቲዎም። ሮናልዶ ርእሱና ንቕንቕ ወፂኡን በቲ ውሳኔ ከም ዘይተሓጎሰ ርእዩን። ዩናይትድ ሸቶ ኣብ ዘድልያ ህሞት ተቐይሩ ክወፅእ ከሎ ትርጉሙ እንታይ ምዃኑ ኣይሰሓቶን። ማንቸስተር ዩናይትድ ብቐሊሉ ሸቶ ትህንድስን ተመዝግብን ጋንታ ዘይምህላዋ ኣብ ማእከላይ ሰሙን ኣብ ልዕሊ ኒቆስያ 34 ፍትነታት ኣካይዳ ሓንቲ ጥራይ ንምዝጋባ ኣግሂድ ይቐንዮም። ንምክልኻል ኒውካስል ሰጊራ ሸቶ ከተመዝግብ ዘለዋ ተኽእሎ ምህሙን እናመሰለ ሰዓት እናተወድአን መጺኦም። መበል 88 ደቕ ራሽፎርድ ብሩኖ ንዝደርብያ ኩዕሶ ቅድሚ ሓላው ልዳት ፖፕ በፂሕዋን ኣሽኪዕዎ ሰጊሩን ንፍሬድ ዝቐርበሉ ሞ ደገዝ ሰደዳ እታ ከም ኣብ ማእከላይ ሰሙን ንዩናይትድ ብውዱእ ሰዓት 3 ነጥቢ ክትረክብ ተኽእላ ዝነበረት ዝተኸስረት ዓባይ ዕድል ኮይና ኣብ ተወሳኺ ግዜ ንሸበድበዳዊ ንጥፈታት ተፃወቲ ዩናይትድ ተፃወቲ ኒውካስል ብሙሉእ ቁፅሪ ልዳቶም ዓፂኦም ንምብርዓኑ ብዘካይድዎ ዕውት ናይ ምክልኻል ስራሕ ፀወታ ሸቶ ዘይተረኣየ ኮይኑ ባዶ ብባዶ ተዓፂኦም። ካብ ራብዓይ ተርታ ብሓንቲ ነጥቢ ድሒራ ፅንሐት ዩናይትድ ቸልሲ ብዘመዝገበቶ ዓወት ፍልልያ ናብ 3 ነጥቢ ዓሪጎም። እዚ ፀወታ ራሽፎርድ ጥራዩ ልዳት ካብ ካሲሜሮ ንዝተደርበየቶ ኩዕሶ ደገ ሰዲዱ ብዝሰሓታ ሞ ንኤሪክ ተንሃግ ኣንፈቱ ክሳብ ዝጠፍኦ ክጥወ ዝገበረት ተዓፂኦም። ቸልሲ ናብ ኣስቶን ቪላ ተጓዒዛ ንዘካየደቶ ግጥም ኣብ ትሕቲ ሙሉእ ምቁፅፃራ ንኽተእትዎ 6 ደቕ ጥራይ ሓቲትዋ። ኣብ ሃገራዊት ጋንታ እንግሊዝ ንዝፀንሖ ቦታ ቀስ ብቀስ ክኸስር ዝፀንሐ ተኸላኸላይ ኣስቶን ቪላ ታይሮሚንግስ ብዝፈፀሞ ከቢድ ጌጋ ቅድሚ ፀወታ ማሃረምቲ ኣለዎ ክበሃል ዝፀንሐ ግን ከኣ ካብ ፈለማ ዝተሰለፈ ማሶን ማውንት መሪሕነታት ሒዝዋ። መበል 20 ደቕ ቸልሲ ንዝሓዘታ መሪሕነት ዝዓቀበ ሓላው ልዳት ኬፓሪ ዛብላጋ ብሓቂኡ ናብ ብሉፅ ብቕዓቱ ተመሊሶም 3 ተደራሪበን ንዝተኸየዳሉ ፈተነታት ተወርዊሩ ድሒኖም ደገፍቲ ቸልሲ
ኣብዝህሞት ነቲ ኣብ ከቢድ ወጥሪ ዝርከብ ኣሰልጣን ኣስቶን ቪላ ስቲቨን ጀራርድ ጽባሕ ኣንግሂካ ካብ ስራሕካ ክትስጎግ ኢኻ እናበሉ ይደርፍሉ ነበሮም። ጀራርድ ኣብ ሓደ እዋን ናብ ቸልሲ ክጽምበር ተሰማሚዑ ኣብ ውድእ መስርሕ ኣብዩ ኣብ ሊቨርፑል ምቕጻሉ ክሳብ ሎሚ ደገፍቲ ብሉስ ነኺሶምሉ ዘለዉ ይመስሎም። መበል 28 ደቑን ኣስቶን ቪላ ብመገዲ ዳኒ ኢንግስ ሓደገኛ ፈተነ ኣካይዳ ሕጂ እውን ሓላ ውልዳት ኬፓ ደፊኡ መሊስዋ። እቲ ብዘይወሰን ተኸላኸልቱ ዝተሃናኾት ዘሎ ምክልኻል ቸልሲ ብተደጋጋሚ ኣብ ሓደጋ ክኣቱ ይረአ። ቸልሲ ናብ ዝግጥም ዝሕዝን ዜና ሪስ ጄምስ ሰሚዐ ኣትያ ን8 ሳምንቲ ካብ ፀወታ ምእላዩ ተረጋጊጹላ። እቲ ሓዘን ግን ናይ ቤና ዘይኮነ ብዝገደደስ እኳ ንሃገራዊት ጋንታ እንግሊዝ እዩ። ነዚ ኣብ ብቕዓ ዝርከብ ተኸላኸላይ ናብ ቀጠር ክትማልኦ ከም ዘይኮነ ትፈሊጣ። ኣሰልጣኒ ቸልሲ ግርሃም ፖተር ማህረንቲ ስለ ዝተደራረቦን ኣብ ማእከላይ ሰሙን እውን ካልእ ናይ ፕሪምየር ሊግ ፀወታ ይፅብዮ ምስ ምህላውን ኣብ መሳርዑ ዓብ ለውጢ ገይሩ እዩ ነዚ ግጥም ኣትይዎ። እታ ዝበለፀት ምድሓን ሓላ ውልዳ እዛ መዓልቲ ተባሂላ ክትግለጽ ምዃና እርግጸኛ እየ። መበል 31 ደ ዳኒ ኢንግዝ ውሽጢ ልዳት ኮይኑ ብርእሱ ኣመዝጊብያ ዝበላ ኩዕሶ ኬፓ ተወርዊሩ ካብ ውሽጢ መሊስዋ። ኣሰንባዲት ስሕተት ኣሰንባዲት ድሕነት ብኽልትዮ ዓይኒ ክትሪያን ከለኻ። ስቲቨን ጀራርድ ርእሱ ሒዙ ኣብ መሬት ተንበርኪኾም ቻሎባ ኣብዛ ፍጻሜ ብኢንግዝ ተረቲዑ ብኢድ ኬፓ ድሒኖም። መጥቃዕቲ ቪላ ፃዕፂዑ ችልወል ንጃኮብ ራምስ ተሳሂሉ ብጫ ወሲዶም። ንቀዳማይ መስመር ቸልሲ ዝመርሕዎ ዘለዉ ኦባምያንግ ስተርሊንን ሃቨርትዝን ድሕሪ ቀዳሞት 10 ደ ዳርጋ ምስ ማእከሎም ትበቲኾም እዮም። ማውንት ኮቫችችን ሎፍተስ ቺክን ኣብ ማእከል ሜዳ ዘሎ ንጥፈታት ዝፀዓቆም ይመስል። መበል 4 ቸልሲ ናብ መጥቃዕቲ ተመሊሳ ሃቨርት ሰናጢቁ ዝስርሓ ኩዕሶ ስተርሊን ተቐቢሉ ላዕለዋይ ዓንድ ልዳት እህሪምዋ። ንቅስሚ ኣስቶን ቪላ ሴራ ንቸልሲ ዕረፍቲ ክትእዝዘላ ትኽእል ዝነበረት ዓባይ ዕድል ያባኺና። ኣሊስተር ማጎዋን ፀሓፊ ቢቢሲ ኣስቶን ቪላ ማዕረት ግብራ ሸቶ ከተመዝግብ ዘይከኣለትሉ ምኽንያት ሓደ እዩ፣ ብሉፅ ብቕዓት ሓላ ውልዳት ኬፓ ሪዛብላጋ ክብል ነዚ ንኽልተ ዓመታት ጠፊኡ ዝፀንሐ ዝኸበረ ሓላ ውልዳት ዓለም ኣድኒቖም። ዘይዕርፍ ንጥፈታት ቸልሲን ቪላን ብሸቶ ሜሰን ማውንት ሓደ ባሮ ተፈላለየን ንዕረፍቲ ኣምሪሐን። ኣሰልጣኒ ቸልሲ ግርሃም ፖተር ኣብ ዕረፍቲ ንዳሕርዋይ መስመሩ ብምድልዳል ኣትይዎም። ንሃቨርትዝን ኩኩርያን ኣውፅኡ ንኩሊባልን ኣዝብሊኬታን እትይዎም። ቸልሲ መበል 65 ደቕ ዝረኸበታ ቅልዕ መፃዕቲ ንፀወታ ናብ ምዕራፉ ክተብፅሖ ኢላታ። ሜሰን ማውንት በቲ ብዙሕ ዘይልለየሉ ምህራም ቅልዕ መፃዕቲ ኣብ ቦትኡ ንዝነበረ ሓላ ውልዳት ማርቲነዝ ኣደንዚዙ ንፀወታ ክልተ ብባዶ ገይርዎም። ኣብ ማእከላይ ሰሙን ናብ ብሬንትፎርድ ተጓዒዛ ካልእ ከቢድ ግጥም ፅብያ ቸልሲ ናይ ቪላ ፓርክ ዕማማ ብዓወት ዓፅያ ብ19 ነጥቢ ራብዓይ ደረጃ ኣውሒሳ። ዝኸበርኩም ተኸታተልትና ከም ተቐዲምና ዝሓብርናኩም ንዝሰዓበ ግጥማትን ገለ ትዕዝብታት ዞም ጸብጻቦም ዘቕረብናዮም ግጥማት ኣመልኪትና ድማ ካልእ ትሕዝቶ